ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣገዳሲ ዝኾነ ኣርእስቲ ኣብ ናይ መሸጣ ዝምልከት ወይ ኣብ ናይ ንግዲ ዝምልከት ኣብ ሸሪዓና እንታይ እዩ ዝብል ንዝብል ኣብ ዝሓለፈ ጀሚርናዮ ዝነበርና ክንርኢ ኢና። ኩላ ግዜ ንግዲ ወዲ ሰብ ኣብ ህይወቱ ዝደልዮ እዩ። እቲ ኣብ ኢድካ ደሎ ካልኦት ሰባት ይደልይዎ፣ ኣብ ኢድ ሰብ ደሎ ንስኻ ትደልዮ ማለት እዩ። እዚ ድማ ክትሸይጥን ክትልውጥን ድማ ረበል ዓለሚን ካብቲ ሓላል ዝገበሮ እዩ። ወኣሓለ ላሁ ኣልበይዕ፣ ረበል ዓለሚን ንግዲ ምሻጥ ምልዋጥ ሓላል ገይሩልና እዩ ማለት እዩ። ከምኡ ድማ ነቢ ዓለይሂ ሰላቱ ወሰላም፣ ኩሎም ነቢያት እውን ኣብ ሹቃት እዮም ይገዝኡ ይልውጡ ነይሮም እዮም። እዚ ጉዳይ እዚ ንስኻ ሓደ ንብረት ገዚእካዮ ኣለኻ፣ እዚ ንብረት እዚ ብ1000 ገዚእካዮ፣ ኣብ ሹቕ መጺኻ ድማ ብ2000፣ ብ1500 ከምቲ ኣብቲ ቦታ ዘሎ ክትሸይጥ ትኽእል ኢኻ። እዚ ኣብ ሸርዒ ፍቑድ እዩ። ግን እቲ ንግዲ ክፍጸም እንከሎ ኩላ ግዜ ስምምዕን ስኒትን ክህልው ኣለዎ። ንስኻ ዘለካ ንብረት፣ እቲ ድማ ዘለዎ ንብረት ክትለዋወጥ ትኽእል ኢኻ። ከምቲ ቀደም መጀመርያ ንግዲ ክጅምር እንከሎ ብንብረት እዮም ዝለዋወጡ ነይሮም። እንተ ደኣ ሓደ ሰብ ጨው ደልዩ፣ እቲ እኽሊ ዘለዎ እኽሊ ይህብ፣ እቲ ጨው ዝደሊ ድማ ጨው ይወስድ። ከምኡ እንዳገበሩ፣ ከምኡ ኢሉ ማዕቢሉ ድማ ኣብ ወርቅን ብሩርን በጺሑ። ብወርቅን ብሩርን ገይሮም ይለዋወጡ ነይሮም። ካብኡ ሓሊፉ ኣብ ወረቐት ተቐይሩ፣ ካብኡ ሓሊፉ ድማ ሕጂ ኣብ ኤሌክትሮኒ ተቐይሩ ማለት እዩ። እቲ ንግዲ እንዳሰፍሐ እንዳዓበየ እዩ ዝኸይድ። እንተኾነ ግን ኣብ ናይ ንግዲ ክትኣቱ እንከለኻ እቲ ሓላል ኣየናይ እዩ፣ እቲ ሓራም ኣየናይ እዩ፣ እቲ ዝፍቀድ ኣየናይ እዩ ክንፈልጦ ናይ ግድን ይኾነና ማለት እዩ። ወሊዛሊክ ዑለማ ረቢ ነቶም ዝሞቱ ረቢ ርሓመሎም፣ ነቶም ዘለዉ ድማ ረቢ የሕፈዘልና። ነቲ ናይ ንግዲ ዝምልከት ነቲ ረበል ዓለሚን ዘፍቀደልና፣ ከምኡ እውን ነቢ ዓለይሂ ሰላቱ ወሰላም ዝሸርዕዎ ንዕኡ ይትንትኑልና፣ ንሕና ድማ ንዕኡ ፈሊጥና ኢና ኣብ ንግዲ ክንኣቱ ዘለና። ሓደ ካብቲ ኣገዳሲ ኣብ ዝሓለፈ ዝበልናዮ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣልበይዓኒ ቢልኽያር ማለም የተፈረቃ ኢሎም። እንተ ደኣ ክልተ ሰባት ይለዋወጡ ኣለዉ ኮይኖም ኣብ ናይ ንግዲ ምርጫ ኣለዎም። ማለም የተፈረቃ፣ እንተ ደኣ ተሰማሚዕካ፣ ገዚእካ፣ ከፊልካ፣ ወዲእካ ኸይድካ፣ ተመሊስካ ምለሰለይ እንተ ደኣ ኢልካዮ ክመልሰልካ ግዴቱ ኣይኮነን። ኣብታ ቦታ እንተ ደኣ ኣለኻ ግን ገና ርኢኻያ ኣለኻ፣ ወላ እውን ገንዘብ ከፊልካ ትኾን፣ ካብቲ ቦታ እንተ ደኣ ተፈሊኻ ግን ምለሰለይ ክብለካ ከሎ ክትመልሰሉ ኣለካ። ልብኻ ተስፍሕ ኣለካ። ኣብ ናይ ንግዲ እዚ ገዝኣልካን ኣሎ፣ ካሊእ ክመጽእ እዩ። ርዝቂ ናይ ረቢ እዩ፣ ሽሻይ ናይ ረቢ እዩ። ንስኻ እቲ ረብል ዓለሚን ሓላል ገይርዎ ዘሎ ንዕኡ ደኣ ተጠቀም እምበር ንደቂ ሰባት ከተጻብበሎም የብልካን። እምበኣረይ ኣብታ ቦታ ዘለውዋ እንተ ደኣ ኮይኖም ወይ እቲ ሸያጣይ ወይ ድማ እቲ ገዛኣይ ከፍርሶ ይኽእል እዩ ነቲ ውዕል። ሸይጡልካ ነይሩ፣ ከፊልካ ነይርካ። መሊሱ እንታይ ክብለካ፣ ኣንታ ማዕለሽ፣ ገንዘብካ ውሰድ ኢኻ፣ ምኽንያቱ እገለ እዚኣ ኣቐምጠለይ ኣይትሽጣ ኢኻ ኢሉኒ ክመጸኒ ስለ ዝኾነ ረሲዐ ነይረ ብለካ። ወይ እውን ኣንታ ገዛኣይ እውን ርኢኻያ ከፊልካ ነይርካ፣ ኦይ እዚኣ ንብረት እዚኣ ስኒ መሊሰ ድማ ገዲፈዮ ኣለኹ፣ ቃሕ ኣይበለትንን ኣላ። ወይ እውን ሰባት መጺኦም እዚኣ ደኣ ንምንታይ ትገዝኣ ኣለኻ ብለካ፣ ውላድካ ወይ ድፈልጠካ ኣላትካ እንድያ፣ ወይ ኣላትኒ እባ ረሲዐያ እባ። ኣብታ ቦታ ኢኻ ደለኻ ክትገድፎ ትኽእል ኢኻ ማለት እዩ፣ እንተ ደኣ ዘይተፈላሊኻ። ወይ እውን ኣሎ ኢልና ክያር ሸርጢ ዝግበር ስምምዕ ማለት እዩ። ገዚእካያ ሒዝካያ ትኸይድ፣ ኣብ ክልተ መዓልቲ ፈትና ኢኻ ክትመልሳ ትኽእል ኢኻ ዝብል ስምምዕ እንተ ደኣ ኣሎ ኮይኑ፣ እንተ ደኣ ተመሊስካ ድማ መሰል ናትካ እዩ። ወይ እውን እቲ ሸያጣይ እውን ከምኡ ድማ ስምምዕ ክገብር ይኽእል እዩ ማለት እዩ። ክልቴኻ እዚ ክያር ኣሸርጢ ዝበሃል ኣሎ፣ ክያር ልመጅልስ ዝበሃል ኣሎ፣ ክያር ልዓይብ ድማ ዝበሃል ኣሎ። ምርጫ እንተ ደኣ እታ ገዚእካያ ዘለኻ ንብረት ጉድለት እንተ ደኣ ጸኒሕዋ ኸኒ፣ ዓይቢ ጸኒሕዋ፣ ኣበር ኣለዋ እታ ድገዛእካያ፣ እሞ ኻላስ ዕድልካ እዩ ድዩ ድበሃልሲ ወላ ኸመይ እዩ? እዚ እንታይ ይብሉ ዑለማ? وهو الذي يثبت للمشتري إذا وجد عيبا في السلعة لم يخبره به البائع። ሓንቲ ንብረት ገዚእካያ፣ እቲ ሸያጣይ ኣይነገረካን፣ ከምዚኣን ከምዚኣን እኮ ጉድለት ኣላታ፣ ብኸምዚኣ ከምታ ዘላታ ትወስዳ ተኾይንካ ውሰዳ እንተ ደኣ ኢሉ ነጊሩካ እንተ ደኣ ነይሩ፣ ፈቲኻ ኢኻ ወሲድካያ። ግን እንተ ደኣ ዘይነገረካ ነይሩ፣ እንተ ደኣ ጉድለት ተረኺብዋ ኸኒ፣ ሕጂ ምርጫ ኣሎ ማለት እዩ። ናብ መን እዩ እቲ ምርጫ ዝኸውን? ናብ ገዛኣይ። እቲ ገዛኣይ ከምዚኣን ከምዚኣን ጉድለት ስለ ዘለታ ኣይደልያን እየ ምለሰለይ ክብል ይኽእል እዩ። ንዓም ጉድለት ከም ዘለዋ እውን እንተ ደኣ ተፈሊጣ ክትምለስ ኣለዋ ማለት እዩ። ወይ ድማኒ ደሓን በል ናይታ ጉድለት ደላታ እዚአን ክመልሰልካ እየ ተይሉካ እውን ብስምምዕ ኩሉ ክትገብሮ ትኽእል ኢኻ። ክያሩ ልዓይብ ይብልዎ ማለት እዮም። እዚ እንታይ እዩ? ጠብዓን ሰብ ኽብራ እውን የድሊ። ኣነ እዚኣ ጉድለት ደላታ ጸኒሓ ኢልካ፣ ንሱ እውን ጉድለት የብላን ኢሉ ብዓንተብኡ ድያ ነይራታ? እቶም ፈላጣት ኣብኣቶም ምስ ተረኣየት፣ ወዚኣ ናይ ሕጂ ኮነትን ብዓንተብኡ ከምዚ ጉድለት ነይርዋ እንተ ደኣ ተባሂሉ፣ ኣንታ ሸያጣይ ክትመልስ እዩ ዘለካ ማለት እዩ። እዚ ክፍለጥ ዘለዎ ማለት እዩ። ካሊእ፣ ويثبت هذا الخيار للمشتري። እቲ ገዛኣይ እውን ርእይዋ ጉድለት ጸኒሕዋ ኣሎ፣ እንተ ደኣ ደልዩ ደሓን ወላ ሓንቲ ጸገም የብሉን ኢሉ እንተ ደኣ ክቕጽል እንተ ደኣ ደልዩ፣ ከምታ ዘላታ እውን እቲ ስምምዖም ክቕጽል ይኽእል እዩ ማለት እዩ። ወይ ድማኒ እቲ ኣብ መንጎ ተረኺብዋ ዘሎ ጉድለት ናታ መተካእታ እውን ክትህበኒ ኣለካ እንተ ደኣ ኢሉ ድማኒ፣ እቲ ሸያጣይ እውን መተካእታ እንተ ደኣ ሂብዎ ድማኒ፣ በዚ እውን ክሰማምዑ ይኽእሉ እዮም ማለት እዮም። ላኪን እንተ ደኣ ጉድለት፣ ዓብዪ ጉድለት ኣለዋ፣ ምለሰለይ እንተ ደኣ ኢሉ ክትመልሰሉ እዩ ዘለካ ማለት እዩ። ነዓም፣ እዚ ክያር ልመጅልስ ዝበሃል ኣሎ። ብሓደ ቦታ እንተ ደኣ ኣለኻ ኮይንካ፣ ገዚእካያ ደይተፈላለኻ ተኾይንካ፣ ክልቴኻ ሸያጣይን ገዛኣይን ነቲ ስምምዕ ከፍርስዎ ይኽእሉ እዮም። ወይ ድማ ስምምዕ እንተ ደኣ ኣሎ ኮይኑ፣ ድሕሪ ክልተ መዓልቲ፣ ድሕሪ ሰለስተ መዓልቲ ክትመልስ ትኽእል ኢኻ እንተ ደኣ ተባሂሉ፣ ወይ እውን ምስ ገዛእካዮ ድማ ጉድለት እንተ ደኣ ጸኒሕዎ ድማ ጉድለት ስለ ዘለዋ ክትመልሰሉ እዩ ዘለካ ማለት እዩ። እዚ ሰለስተ። ራብዓይ፣ ክያሩ ተድሊስ ዝበሃል ኣሎ። ዝኾነ ምድንጋር እንተ ደኣ ተረኺቡ ኣብቲ ናይ መሸጣ ማለት እዩ። وهو أن يدلس البائع على المشتري ما يزيد به الثمن، وهذا الفعل محرم። ንግዲ ፍሉጥ ዝኾነ ኣሎ፣ ናይ ዋጋታት ቁሩብ ፍልልይ ክህሉ ይኽእል እዩ። ላኪን ዓብዪ ዝኾነ ፍልልይ ኣብ ኩሉ ሹቕ ብ1000 ቅርሺ እንዳተሸጠት ከላ ንስኻ ብ5000 ክትሸጣ እንከለኻ፣ እዚ غش ይበሃል፣ ምድንጋር ይበሃል ማለት እዩ። ኣብ ናይ ዋጋ ናይ ቁሩብ ፍልልይ እዚ ንግዲ እዩ፣ ስምምዕ እዩ ማለት እዩ። ኣማ ተድሊስ ምድንጋር ግን እዚ ይፍቀድን እዩ። ولذلك ነቢ عليه الصلاة والسلام من غشنا فليس منا ኢሎም። ደቐሸሸና ዘደናገረና ካባና ኣይኮነን ኢሎም። ከቢድ እዩ እዚ። ናይ እስልምና ጠባይ ኣይኮነን። ምድንጋር ኣይፍቀድን እዩ። ምሳሌ እንታይ ይብሉ ዑለማ? أن يكون عنده سيارة فيها عيوب كثيرة في داخلها فيعمد إلى إظهارها بلون الجميل። ሓደ መኪና ትህልዎ ክሸጣ ኢሉ ኣጸባቢቑ ብልዕሊኣ ኩሉ ኣመላኺዑ ኣምጺዋ፣ ኣብ ውሽጣ ግን ብዙሕ ነገራት ኣበር ኣለዋ ማለት እዩ። ሕጂ ነቲ ድገዝእ ዘሎ ጽቡቕቲ ኮይና ትረኣየላ ማለት እዩ። ምስ ገዝኣ፣ ففي هذه الحال يكون للمشتري الحق في رد السلعة። ብውሽጣ ብዙሕ ነገራት እንተ ደኣ ጉድለት እንተ ደኣ ጸኒሕዋ፣ እሞ ድማኒ ብሓቂ እቶም ፈላጣት እውን እዚ ክንድዚ ኮነን ዋጋ፣ እዚ ሓቢእካ ኢኻ፣ ኣደናጊርካ ኢኻ እምበር ከምዚ ትኸውንን እያ እንተ ደኣ ኢሎም ክትመልሰሉ እዩ ዘለካ ማለት እዩ። እዘን ምድንጋር ኣስለን ሓራም እዩ፣ ኣይፍቀድን እዩ። ነቢ عليه الصلاة والسلام ሓደ እዋን ኣብ ሹቕ ከይዶም፣ ሓደ እኽሊ ድሸይጥ ነይሩ። ኢዶም ኣብቲ ውሽጢ እትው ኣቢሎም ምስ ኣበልዎ ነቢ عليه الصلاة والسلام ኣብ ውሽጡ እንታይ ነይሩ? ድጥሉል ጸኒሑ፣ ድጠልቀየ ማይ ማለት እዩ። ነቢ عليه الصلاة والسلام ንምንታይ ደኣ ከምዚ ጌርካ ኢሎሞ። والله يا رسول الله፣ ማይ ወቂዑ፣ ማይ ምስ ሃረመ እዩ ኢልዎም። እሞ هلا جعلته أعلى፣ ብላዕሊ ደይትገብሮ፣ ነቲ ሰብ ክሸጠሉ ከለኻ እዚኣ ማይ ሃሪማታ ኣላ፣ ከምዚኣ ኮይና ክትብላ ኣለካ። ነቲ ጸጽቡቑ ብላዕሊ ክትገብር ኣይፍቀድን እዩ። من غشنا فليس منا፣ ደቐሽሽ ዘደናግር ካባና ኣይኮነን ኢሎም። እዚ ከቢድ ነገር እዩ፣ ካባና ኣይኮነን፣ ናይ እስልምና ተግባር ኣይኮነን። ኢዘን እቲ ንግዲ ዝኣቱ ሰብ ጥንቃቐ የድልዮ፣ እቲ ሓላልን ሓራምን ክፈልጥ ኣለዎ ማለት እዩ። ካሊእ ሽሩጥ ኣልበይዕ፣ ካብቲ ሸርጢ ቅድመ ኩነት ክማላእ ዘለዎ ኣብ ናይ ንግዲ እንታይ እዩ እንተ ደኣ ተባሂሉ ብዙሕ ነገራት ኣለና። ሓደ ካብኡ ኣተራዲ በይነ ኣልባይዕ ወልሙሽተሪ፣ ኣብ መንጎ ገዛኣይን ሸያጣይን ስምምዕ ክህልው ኣለዎ። ብደይ ስምምዕ ኣይከውንን እዩ። ወይ ኣገዲድካ ወይ ድማ ብኻሊእ ነገር ጌርካ ብዘይ ሪዳ ናቱ ብዘይ ፍቶቱ ክኸውን የብሉን። ተፋቲኻ ብፍቶት ኣብ መንጎ ሸያጣይን ገዛኣይን ክኸውን ኣለዎ። ወሊዛሊክ እዚ ቁርኣንና እዚ፣ እዚ መምርሒ ናይ ሸሪዓ ንኹሉ ነቲ ክሰሓሕብ ዝኽእል ብዓንተብኡ ኣብ ምስሓብ ንኸይንበጽሕ እንታይ ገይርዎ እዩ? ኣመዓራርዩልና እዩ ማለት እዩ። ረቡና ዓዘ ወጀል ኣብ ሱረት ኒሳእ መበል 29 ኣያ እንታይ ኢሉ? ያ ኣዩሃ ለዚነ ኣመኑ ላ ተእኩሉ ኣምዋለኩም በይነኩም ቢልባጢል ኢላ ኣን ተኩነ ትጃረተን ዓን ተራድን ሚንኩማ። ዓን ተራድ፣ ብተራዲ እዩ ዝኸውን፣ ብፍቶት እዩ ዝኸውን። ትጃራ ንግዲ ዝበሃል ፈትዩ። እዘን ሸያጣይ ይኹን ገዛኣይ ይኹን ብፍቶት እዩ ክኸውን ደለዎ። ወሊዛሊከ ነቢ ዓለይሂ ሰላቱ ወሰላም ሓዲስ ኣቢ ሰዒድ ኣልኹድሪ እንታይ ኢሎም? ኢነመ ልበይዑ ዓን ተራድን ኢሎም። ንግዲ ኮኒ ብፍቶት እዩ ዝኸውን ኢሎም። ፈትዩ ይገዝእ፣ ፈትዩ ድማ ይሸይጥ ማለት እዩ። ፈላ የሲሑ ልበይዑ ኢዛ ኣክርሃ ኣሓድሁማ ቢገይሪ ሓቅ። እቲ ሓደ ወይ ገዛኣይ ወይ ድማ ሸያጣይ እንተ ደኣ ግዴታ፣ ብግዴታ እንተ ደኣ ኮይኑ እቲ ስምምዕ ናይ ንግዲ ቅኑዕ ኣይኮነን፣ ፍሩስ እዩ ዝኸውን ማለት እዩ። ኢላ ካብ በዓል ስልጣን ኮይኑ እሞ ድማ ኣብ ፍርዲ ቤት በጺሑ ሓደ ነገር፣ እዚ ክንድዚ ዕዳ ስለ ዘለዎ እዚ ናቱ ንብረት ክሽየጥ እዩ እንተ ደኣ ተባሂሉ ብፍርዲ እንተ ደኣ ኮይኑ፣ ክሸይጥ ኣይደሊን ነይሩ፣ ላኪን ብፍርዲ ዝመጸ እንተ ደኣ ኮይኑ ግን እዚ በይዕ ይኸውን ማለት እዩ። ፈኢዛ ካነ ልኢክራሁ ቢሓቅ ከኣን ዩክሪሃ ልሓኪሙ ሸኽሰን ዓላ በይዕ ሸይ ሊሰዳዲ ደይኒሂ ሳሕ። ብዙሕ ዕዳታት ኣለዎ፣ ሰብ ዕዳ ድማ ዕድኦም ክወስዱ ደልዮም። እዚ ብፍላይ ኣብ ናይ ትምህርቲ ኣብ ናይ ሕጊ ብዝያዳ ኣብ ኩሉ ያኒ ትምህርታት ዝውሰደሉ እዩ ማለት እዩ። እንተ ደኣ ሓደ ሰብ እንተ ደኣ ማለት ዕዳታት ኣለዎ ኮይኑ፣ እሞ ድማ ንዕድኡ ክኸፍል እንተ ደኣ ደይክኢሉ፣ እሞ ናይ ንግዲ ቦታ እንተ ደኣ ኣለዎ ኮይኑ፣ እቲ ናይ ንግዲ ይሽየጥ እዩ ማለት እዩ። ተሸይጡ ድማ ነቶም ሰብ ዕዳ ይወስዱ ማለት እዮም። እዚ እቲ ክሽየጥ እንከሎ እቲ በዓል ንብረት ኣይፈትውን እዩ ዘሎ። ግን ኣብቲ ዝበልናዮ እንታይ እዩ? ሸያጣይን ገዛኣይን ብፍቶት እዩ ክኸውን ዘለዎ ኢልና። ኣብዚ ግን ብግዴታ፣ ምኽንያቱ በዓል ዕዳ ስለ ዝኾነ እሞ ስለ ዝተፈረደ ማለት እዩ። ኢዘን ኣብ ከምዚ ፍርዲ ዝበጽሐ ጉዳይ ተዘይኮይኑ ግን ሸያጣይን ገዛኣይን ተራዲ ክህልው ኣለዎ። ብስምምዕ ብፍቶትካ ክኸውን ኣለዎ ማለት እዩ። ሓደ ስምምዕ። ካልኣይ ከውኑ ልዓቂዱ ጃኢዘ ተሰሩፍ፣ እቲ ሸያጣይ ድማ ያዕኒ ክሸይጥ ዝፍቀዶ ክኸውን ኣለዎ ማለት እዩ። ወይ ድማ ናይ ንግዲ ዝፈልጥ ወይ ቆልዓ እንድሕር ኮይኑ፣ ቆልዓ እንተ ደኣ ደይፈልጥ እንተ ደኣ ሸይጡ ግን ክሸይጥ ረኺብካ ካብኡ እንተ ደኣ ገዚእካ እቲ ዋና መጺኡ እዚ ቆልዓ ይሸይጥዎ ኣነ ይበልክዎ እንተ ደኣ ኢሉ ጃኢዘ ተሰሩፍ ኣይኮነን ነይሩ እዚ ቆልዓ እዚ ማለት እዩ። ቢኣን የኩነ ባሊቀን ዓቂለን ሑረን ረሺዳ። እቲ ድሸይጥ ሰብ ዓቕሚ ኣዳም ግድን ኣይኮነን እውን ዓቕሚ ኣዳም ድፈልጥ እንተ ደኣ ኮይኑ ዋጋታት ድፈልጥ ሓላፍነት ድተዋሃቦ እንተ ደኣ ኮይኑ ጸገም የብሉን ማለት እዩ። ኢዘን ወይ ሓደ ድሓመመ እንተ ደኣ ኮይኑ ንብረት ኣልዕል ኣቢሉ እንተ ደኣ ይሸይጥ ኣሎ፣ ሓደ እንተ ደኣ ገዚእዋ ምለሳ እንተ ደኣ ተባሂሉ ክመልስ ኣለዎ። ምኽንያቱ እቲ ድሸጠ ምስ ዓቕሉ ይኮነን ሸይጡ ደሎ፣ ወይ ድማ ንእሽተይ ቆልዓ ኸውን ደይተባሃለ ሸይጡ ኸውን። እዘን ዘይባለቐ ዘይፈልጥ ስለ ዝኾነ እውን እዚ ጃኢዘ ተሰሩፍ ስለ ዘይኮነ እቲ ንግዲ ቅኑዕ ኣይኮነን ማለት እዩ። እዘን ፍቶት ክህልው ኣለዎ ኣብ መንጎ ሸያጣይን ገዛኣይን። ከምኡ ድማ እቲ ዓቕዲ ዝፍጽም ደሎ፣ እቲ ዝሸይጥ ደሎ ድማ ብቑዕ ክኸውን ኣለዎ ማለት እዩ። ብቕዓት ደለዎ ክኸውን ኣለዎ። ሳልሳይ ድማ ኣን የኩነ ልባኢዑ ማሊከን ሊልመቢዕ፣ እቲ ዝሸይጥ ደሎ ነታ ንብረት ዝውንና ክኸውን ኣለዎ። ዘይናቱ ክሸይጥ ኣይፍቀዶን እዩ ማለት እዩ። እዘን ዘይትውንኖ ክትሸይጥ የብልካን። ትውንኖ ክትከውን ኣለካ። ትውንኖ ወይ ናትካ ክኸውን ይኽእል፣ ወይ ድማ ውክልና ተዋሂቡካ ክኸውን፣ ወይ ድማ ሓላፍነት ዘለካ። ሕጂ ሰራሕተኛ ኣሎ፣ ኣብቲ ናይ ንግዲ ቦታ ኣሎ። እዚ እንታይ ሓላፍነት እዩ ተዋሂቡ? ናቱ ኣይኮነን እቲ ንብረት፣ ሓላፍነት ግን ተዋሂብዎ ኣሎ ማለት እዩ። ሓላፍነት ከም ዝተዋሃቦ ድማ ኣብቲ ቦታ ኮፍ ኢሉ ብስርዓት እንድሕር ጸኒሑ ምልክት እዩ ናይ ሓላፍነት ከም ዝተዋሃቦ ማለት እዩ። ኢዘን እንታይ ክህልዋ ኣለዎ? ኣን የኩነ ልባኢዑ ማሊከን ሊልመቢዕ፣ እቲ ድሸይጥ ዘሎ ነታ ድሸጣ ዘሎ ንብረት ዝውንና ክኸውን ኣለዎ። ምውናን ማለት ድማ ወይ ናትካ ክኸውን ይኽእል ወይ ድማ ወኪል ክትከውን ትኽእል ወይ እውን ወስያ ዝተዋሃበ ክኸውን ይኽእል እዩ ማለት እዩ። ወሊዛሊክ ሓዲስ ነቢ ዓለይሂ ሰላቱ ወሰላም እንታይ ኢሎም ንሓኪም እብኒ ሒዛም፣ ላ ተቢዕ ማ ለይሰ ዕንደክ ኢሎሞ። ዘይብልካ ዘይትውንኖ ኣይትሽጥ ኢሎሞ። ክትውንኖ ክትከውን ኣለካ ማለት እዩ። ነዓም። ራቢዓን ኣን የኩነ ልሙባዑ ሚማ ዩባሑ ልእንትፋዑ ብሂ ምን ገይሪ ሓጃ። ነዓም። እቲ ድሽየጥ ደሎ ድማ ዘድሊ ክኸውን ኣለዎ። ሰባት ዝጥቀሙሉ ክኸውን ኣለዎ። ከምቲ ፍሉጥ ማለት እዩ፣ ዝብላዕ፣ ዝስተይ፣ ዝልበስ፣ ትውጥሖ ነገር ወይ ድማ ገዛ ድዩ፣ ከምኡ ደኣ መሰለ ማለት እዩ። ፈላ የሲሑ በይዑ ሙሓረም። ሙባሕ ደኣ ክኸውን ኣለዎ፣ ሓላል ደኣ ክኸውን ኣለዎ እምበር ሓራም ክኸውን የብሉን። እቲ ድሽየጥ ማለት እዩ፣ ዝብላዕ፣ ዝስተይ፣ ዝልበስ፣ እዚ ኩሉ እዚ እቲ ፍቑድ ዝኾነ እዩ። ኣማ ላኪን ኸምር እንተ ደኣ ኮይኑ፣ ኸንዚር እንተ ደኣ ኮይኑ፣ ሓሰማ እንተ ደኣ ኮይኑ፣ ወይ ዝሞተ እንተ ደኣ ኮይኑ፣ ከምኡ ሙሓረም ዝኾነ ድማ ክኸውን የብሉን። ኢዘን ምስቲ ሸያጣይን ገዛኣይን ክልቲኦም ሪዳ ክህልዎም ኣለዎ ኢልና፣ ከምኡ ድማ ጃኢዘ ተሰሩፍ፣ እቲ ድሸይጥ ድማ ምስ ዓቕሉ ክኸውን ኣለዎ። ከምኡ ድማ እቲ ሸያጣይ ነታ ንብረት ዋናኣ ክኸውን ኣለዎ ወይ ድማ ሓላፍነት ዝተዋሃቦ ክኸውን ኣለዎ። እቲ ድሽየጥ ዘሎ ንብረት ድማ ሓላል ክኸውን ኣለዎ። ሚማ ዩባሕ ኣልኢንትፋዑ ብሂ። ነዓም። ሊሓዲስ ጃብር ረዲየላሁ ዓንሁ ቃለ ረሱሉላሂ ሰለላሁ ዓለይሂ ወሰለም፣ ኢነ ላሃ ሓረመ በይዐ ልኸምሪ ወልመይተቲ ወልኽንዚሪ ወልኣስናም። ነዓም። ጃብር እንታይ ኢሉ? ነቢ ዓለይሂ ሰላቱ ወሰላም ረቢ ሓሪምዎ ኢሎም። እንታይ እዩ ሓሪሙ? በይዑ ልኸምር፣ ኸምር መስተ፣ ወልመይታ ዝሞተት በኽቲ ዝኾነት፣ ወልኽንዚር ሓሰማ፣ ወልኣስናም ጣኦት። ኢዘን ሰብ ዝጥቀመሉ ሓላል ዝኾነ ክኸውን ኣለዎ እቲ ትሸጦ ዘለኻ። وعن ابن عباس أن النبي صلى الله عليه وسلم قال: إن الله إذا حرم على قوم أكل شيء حرم ثمنه. ረበል ዓለሚን እንተ ደኣ ሓራም ገይርዎ ንሓደ ነገር፣ إذا حرم على قوم أكل شيء፣ ንኽበልዕዎ ሓራም እንተ ደኣ ገይርዎ፣ ክሸጦ ሓራም እዩ ማለት እዩ። ከምኡ እንታይ ይብሉ? ولا يجوز بيع الكلب ይብሉ። ከልቢ ክሸይጥ ኣይፍቀድን ይብሉ። لحديث ابن مسعود رضي الله عنه نهى رسول الله صلى الله عليه وسلم عن ثمن الكلب ዝብል ኣሎ። ነቢ ዓለይሂ ሰላቱ ወሰላም ከልኪሎም እዮም ዋጋ ናይ ከልቢ ኢሎም። ሕጂ እዚ ካብቲ ፍቑድ ዘይኮነ ማለት እዩ። ላኪን عند الأحناف ገለ ዑለማ እውን እንታይ ይብሉ? እንተ ደኣ ከልቢ እዩ፣ ነዓም፣ ላኪን ሰብ ዝጥቀመሉ ምሁር እንተ ደኣ ኮይኑ፣ إذا كان معلم ይብሉ። معلم كلب صيد፣ ቀደም ሃድን ክሃድኑ ከለዉ ብኸልቢ ገይሮም እዮም ዝሃድኑ ነይሮም ማለት እዮም። ይፈልጥ እዩ እቲ ከልቢ እውን ከመይ ገይሩ ከም ድሕዝ ትምህርቲ ዘለዎም ነይሮም ማለት እዮም። ላኪን الجمهور እንታይ ይብሉ? ከልቢ ተኾይኑ ወላ ዝኾነ ይኹን ሙሓረም ይብሉ። ላኪን ከም ኣቡ ሓኒፋ ረዲየላሁ ዓንሁ እንተ ደኣ ሙዓለም እንተ ደኣ ኮይኑ ግን ይፍቀድ እዩ ይብሉ ማለት እዮም። ኣልሙሂም እታ ቀንዲ ተድልየና እንታይ እዩ? እቲ ትሸጦ ዘለኻ ሓራም ክኸውን የብሉን። ሓራም እንተ ደኣ ኮይኑ ኣብ ንግዲ ኣይኣትውን እዩ ማለት እዩ። ነዓም። خامسا أن يكون المعقود عليه مقدورا على تسليمه። እቲ ትሸጦ ዘለኻ ንብረት ትኽእል ክትህቦ ትኽእሎ ክትከውን ኣለካ ማለት እዩ። ዘየሎ ዘይትውንኖ እንተ ደኣ ኮይኑ ክትሸይጥ የብልካን ማለት እዩ። أن يكون المعقود عليه مقدورا على تسليمه። እዛ ስምምዕ ትገብረላ ዘለኻ ነቲ ዝገዝእ ዘሎስ ከተረክቦ ትኽእል ዲኻ? ከተረክቦ ትኽእል እንተ ደኣ ኮይንካ ሽጦ። ከተረክቦ ደይትኽእል እንተ ደኣ ኮይንካ ግን ክትሸይጥ የብልካን፣ ሙሓረም እዩ። ነዓም። لأن غير المقدور عليه كالمعدوم። ዘይትኽእሎ እንተ ደኣ ኮይንካ፣ ከተረክቦ ዘይትኽእል እንተ ደኣ ኮይንካ የብልካን ማለት እዩ። فلا يصح بيعه፣ ንግዲ እውን ኣይበሃልን እዚ ማለት እዩ። إذ هو داخل في بيع الغرر። እዚ بيع الغرر ድብል ኢንሻኣላህ ዝያዳ እውን ክመጸና እዩ። ካብቲ ምድንጋር ዝበሃል ሓደ ካብኡ እዩ ማለት እዩ። فإن المشتري قد يدفع الثمن፣ እንተ ገዛኣይ ዋጋ ክኸፍል እዩ። ولا يحصل المبيع፣ እቲ ንብረት ከዓ እንተ ደኣ ዘይረኽቦ እንተ ደኣ ኮይኑ፣ እዚ بيع الغرر እዩ ማለት እዩ፣ ምድንጋር እዩ። እንታይ ይብሉ? ምሳሌ ናይዚ ክህቡ እንከለዉ ዑለማ፣ فلا يجوز بيع السمك في الماء። ኣብ ባሕሪ እንተ ደኣ ኣሎ ኮይኑ፣ ዓሳ ማለት እዩ። እዚ ዓሳ እዚ ብኽንደይ ትገዝኦ ይብሎ፣ ይሰማምዑ፣ እቲ ገንዘብ ይቕበል። እዚ ዓሳ እዚ ክትሕዞ ዲኻ ኣይትሕዞን ዲኻ ኣይትፈልጥን ኢኻ። ንምሳሌ ካብቲ ዝጠቕስዎ ማለት እዩ ዑለማ፣ بيع السمك في الماء፣ ኣብ ማይ እንከሎ ክትሸይጥ የብልካን ማለት እዩ። ኣውፂኻዮ ሒዝካዮ እንተ ደኣ ኮይንካ ሽዑ ተሰማማዕ። ከምኡ እውን ولا الطير في الهواء፣ ወይ ድማ ዑፍ ድያ ወይ ድበርር እንተ ደኣ ኮይኑ ድማ ገና እንዳበረረ እንከሎ እዚኣ ብኽንደይ ትገዝኣ ኢልካ ክትሰማማዕ የብልካን ማለት እዩ። ወይ እውን ጸባ፣ ማሻኣላህ፣ ሓንቲ ላም ኣላ፣ ጸባ ምልእ ኢላ ኣላ ማለት፣ ኩሉ ድርዕ ናታ፣ እቲ ኣጥባታ መሊኡ ኣሎ ጸባ፣ ገና ኣይተሓለበን ኣሎ። ሕጂ ከይሓለብካዮ ከለኻ ትሪኣ ኣለኻ፣ ብዙሕ ጸባ ኣለዋ። እወ፣ ነዚ ጸባ እዚ ብኽንደይ ትገዝኦ ኢልካ ስምምዕ ክትገብር ክትሸይጥ ኣይፍቀድን እዩ ማለት እዩ። ولا الحمل الذي في بطن أمه፣ ወይ ድማኒ ኣብ ጥንሲ ትህሉ ትኸውን በጊዕ ድያ ወይ ድማኒ ላም ድያ፣ ድልድልቲ ጽቡቕቲ ነይራ፣ ከምኣ ትወልድ ትኸውን ድባ ኢሉ ተስፋ ገብር እዩ ሰብ። ሕጂ ጌና ከይተወለደ፣ ምስ ተወለደት፣ ንዓኻ ክሸጠልካ እየ፣ ስለዚ ሃበኒ ገንዘብ ኢልካ ጌና ከይተወለደት ከላ ክሸይጥ ኣይፍቀደካን እዩ ማለት እዩ። ولا الحيوان الشارد፣ ወይ ድማኒ እንስሳ ኣምጺኻዮ ኔርካ ክትሸጦ ኢልካ ጌና መሸጣ ምስ ኣቕረብካዮ ነፊጹ ከይዱ ኣሎ። ርኢኻዮ እንዲኻ ዝነፈጸ? እወ። እምበኣረይ ንዕኡ ክንደይ ትገዝኦ ኢልካ ሕጂ ጌና ከይሓዝካዮ ከለኻ ስምምዕ ከተካይድ ኣይፍቀድን እዩ ማለት እዩ። لحديث أبي هريرة፣ ሓዲስ ኣለና፣ ነቢ ዓለይሂ ሰላቱ ወሰላም ዝበልዎ፣ نهى رسول الله صلى الله عليه وسلم عن بيع الغرر። غرر ምድንጋር ዘለዎ፣ ምትዕሽሻው ዘለዎ ነቢ ዓለይሂ ሰላቱ ወሰላም ከልኪሎም እዮም። ኢዘን እቲ ትሸጦ ንብረት ትውንኖ ከተረክቦ ትኽእል ክኸውን ኣለዎ ማለት እዩ። ነዓም ኣሎ፣ ሕጂ ንግድታት ሰፊሑ እዩ ዘሎ ማለት እዩ። ኣብ ካሊእ ዓዲ ኣሎ፣ ስምምዕ ጌርካ ኩሉ ነገራት፣ ተፈራሪምካ ከተምጾ ትኽእል ነገራት ኣሎ ማለት እዩ። ነዓም፣ ንሕና ብሕጽር ዝበለ ንወስዶ ኣለና። ኣብቲ ስፍሕ ዝበለ እንተ ኣቲኻ ድማ፣ እንተ ደኣ ዝያዳ፣ እቲ መሳኢል እውን ዝያዳ ክትትንትኖ እንተ ደኣ ኮይንካ እውን ርእሱ ዝኸኣለ ትንታነ ኣለዎ ማለት እዩ። ላኪን ከምዚ ዝበልናዮ ምሳሌታት ግን እዚ ካብቲ ዘይፍቀድ እዩ። ነዓም፣ ከምኡ ድማኒ أن يكون المعقود عليه معلوما፣ እቲ ትሸጦ ዘለኻ ፍሉጥ ክኸውን ኣለዎ፣ ግልጺ ክኸውን ኣለዎ። لكل منهما برؤيته ومشاهدته عند العقد፣ ኣብቲ ስምምዕ ከተካይድ እንከለኻ ፍሉጥ ክኸውን ኣለዎ ማለት እዩ። ነዓም፣ أو وصفه وصفا يميزه عن غيره፣ እታ ክትሽየጥ ንብረት ትሰማማዓላ ዘለኻ ግልጺ ዝኾነት ፍልጥቲ ክትከውን ኣለዋ። لأن الجهالة غرر፣ ዘይትፈልጦ እንተ ደኣ ኮይንካ፣ ሕጂ ሓደ ሰብ እንተ ደኣ መኪና ክገዝእ ኢሉ መጺኡ፣ መኪና ኣብ ከምዚ ኣለዋና፣ ከምዝን ከምዝን እዩ ትብሎ ኣለኻ። ንሱ ብዛዕባአን እንተ ደኣ ዘይፈልጥ ኮይኑ፣ غرر እዩ፣ ተደናግሮ ኢኻ ዘለኻ ማለት እዩ። ላኪን ፍሉጥ፣ ንሱ እውን ዝፈልጥ እንተ ደኣ ኮይኑ፣ ከምዚኣ ዝበለት፣ ከምዚኣን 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 መግለጺ ዘለዋ ኢልካዮ፣ ኩሉ ዝፈልጦ እንተ ደኣ ኮይኑ፣ ወይ ኮምፒውተር ዲኻ ትገዝእ፣ ወይ ሓደ ንብረት ዲኻ፣ ወይ ድማ ሞባይል ድዩ፣ ፍሉጥ ዝኾነ እቲ መለክዒኡን መዐቀኒኡን ኣሎ። እንተ ደኣ ከምዚ ኮይኑ፣ እዚ ጸገም የብሉን ማለት እዩ። ላኪን ዘይፍለጥ ነገር፣ ከምዝን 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 ኢልካ፣ እቲ ገዛኣይ ዘይፈልጦ እንተ ደኣ ኮይኑ ግን፣ እዚ ካብቲ ዘይፍቀድ እዩ ማለት እዩ። فلا يصح أن يشتري شيئا لم يره أو رآه وجهله፣ ወይ ድማ ኣርኢኻዮ ኔርካ፣ እታ ዘርኣኹኻ ብቐዳማይ ንዓ ክሸጠልካ እየ ትብሎ። ሕጂ እሞ ረሲዐያ እንደ የብለካ። እንድሕር ረሲዕዋ ኮይኑ፣ ከመይ ምዃና ደይፈልጣ እንተ ደኣ ኮይኑ፣ ኣብ ንግዲ ክትኣቱ የብላን ማለት እዩ። ነዓም። ከምኡ እውን ካብቲ ክፍለጥ ዘለዎ፣ ኣብ ናይ ንግዲ ማለት እዩ፣ أن يكون الثمن معلوما፣ ዋጋ ድማኒ ስምምዕ ክህልዋ ኣለዎ ማለት እዩ። أن يكون الثمن معلوما بتحديد سعر السلعة المبيعة ومعرفة قيمتها። እዚኣ ንብረት ከምዚኣን ከምዚኣን ዝበለት፣ እዎ፣ ክትገዝኣ ደሊኻ ኣለኻ፣ ኻላስ ሸጠልካ። እሞ ብኽንደይ ኢኻ ክትሰማማዕ ኣለካ። ደሓር፣ ምኽንያቱ እንተ ደኣ ደይተሰማሚዕካ ኮይንካ፣ ንሱ እቲ ገዛኣይ ብሕሱር ይመስሎ ኸውን። ወይ እቲ ሸያጣይ ድማኒ፣ ካሊእ ይጽበይ ነይሩ ኸውን፣ ደይፈልጥ ይኸውን። ኢዘን ኣብ ንግዲ እንተ ደኣ ኣቲኻ፣ ሸይጠልካ ኣለኹ፣ ገዚኤልካ ኣለኹ ክትብል እንከለኻ፣ ዋጋ ስምምዕ ክህልው ኣለዎ። እዚ ኩሉ እዚ ዝግለጽ ዘሎ እንታይ እዩ እንተ ደኣ ተባሂሉ፣ እቲ ኣብ መንጎ ደቂ ሰባት ዝኾነ ይኹን ምፍሕፋሕ፣ ንሰላም ዘየምጽእ፣ ጽልኢ ደምጽእ ክኸውን የብሉን ማለት እዩ። እቲ ንግዲ፣ እቲ ርዝቂ ናይ ረቢ እዩ። ንብረት ኣምጺኻዮ፣ ምሩጽ ዝኾነ፣ ብሉጽ ዝኾነ ሰብ ድፈልጦ፣ ዝፈትዎ ነይሩ። ሕጂ ምስ ኣምጻኻዮ ኣብቲ ሹቕ ምስ ወዓለ፣ ሰብ ካሊእ መጺኡ ነዚ ንብረት እዚ ክደልዮ ኣይንደሊና ክብል ይኽእል እዩ። ናይ ንግዲ ሙኻጠራ ዘለዎ እዩ። ወይ ክትከስር ትኽእል ኢኻ፣ ወይ ክትከስብ ትኽእል ኢኻ ማለት እዩ። ኢዘን ከምዚ ጉዳይ ስለ ዝኾነ፣ ኣንታ ኣብ ንግዲ ትኣቱ ኣፍልጦ ክህልወካ ኣለዎ። ነዚኦም ድማ ሰይድና ዑመር ናይ ሓላልን ሓራምን ናይ ንግዲ ዘይፈልጥ ዝኾነ ኣብ ሹቕና ኣይእቶ፣ ኣብ ንግድና ኣይእቶ ይብሉ ነይሮም። ንምንታይ እንተ ደኣ ተባሂሉ፣ ምኽንያቱ እቲ ኣየናይ እቲ ፍቑድ፣ ኣየናይ እቲ ዘይፍቑድ ስለ ዘይፈልጥ ማለት እዩ። ኢዘን ካብቲ ክፍለጥ ዘለዎ እዚ ክንገልጾ ዝጸናሕና ኣብ ናይ ንግዲ ኣገዳሲ ዝኾነ እዩ ማለት እዩ። ከምኡ ኣብዛ መጨረሻ ኢልናያ ዘለና እውን ኣን የኩነ ተመኑ ማዕሉመን፣ እቲ ድሽየጥ ደሎ ዋግኡ ፍሉጥ ክኸውን ኣለዎ። ዋጋ ብደይ ምስምማዕ ኣብ መንጎ ኣሕዋት፣ ኣብ መንጎ ዕሩኽ፣ ኣብ መንጎ ቤተሰብ ፋሕ፣ ያዕኒ ጽልኢ ከምጽእ ይኽእል እዩ። ወላ እውን ኣብ መንጎ እቲ ህብረተሰብካ ማለት እዩ። ኢዘን እቲ ትሸጦ ዘለኻ ፍሉጥ ግልጺ ዝኾነ፣ ምትሕብባእ ዘይብሉ እንተ ደኣ ኮይኑ እዩ ረብል ዓለሚን እውን በረካ ዝገብረልካ ማለት እዩ። ኢዘን ካብታ ናይ ሎም መዓልቲ ዝወሰድናዮ ጠብዓን እቲ ናይ ንግዲ ብስፍሕ ዝበለ ብዝያዳ እውን ክንሪኦ ኢና። ካብቲ ሸርጥታት ክማላእ ዘለዎ፣ ካብቲ ቀንዲ ቅድመ ኩነት ኣብ ናይ ንግዲ ክማላእ ዘለዎ ሸያጣይን ገዛኣይን ስምምዕ ክህልው ኣለዎ ማለት እዩ። ከምኡ ድማ እቲ ድሸይጥ ድማ ዝውንኖ ክኸውን ኣለዎ። ንዘይትውንኖ ነገር ኣብ ርሑቕ ዘሎ፣ ከምቲ ምሳሌ ዝሃብናዮ ማለት እዩ። ዓሳ ገና ኣብ ባሕሪ ከየውጻእካዮ ከለኻ፣ "እዛ ዓሳ እዚ ብኽንደይ ትገዝኣለይ ኢኻ?" ኢልካ ስምምዕ ክትገብር የብልካን። ወይ ድማ ገና ዘይተሓለበት ላም እቲ ጸባ ብደገ ጥራሕ ርኢኻ፣ ብኽንደይ ኢልካ ክትሰማማዕ የብልካን። ምኽንያቱ ምስ ሓለብካዮ ከምቲ ዝረኣይ ዘሎ ድዩ ክመጽእ፣ ከመይ ክኸውን ኣይትፈልጦን ኢኻ። እዚ በይዕል ቀረር ዝኾነ ምድንጋር ዘለዎ ዓይነት ተኾይኑ፣ እዚ ካብቲ ክልኩል ዝኾነ እዩ። ከምኡ ድማ ሓራም እንተ ደኣ ኮይኑ፣ ረብል ዓለሚን ዝሓረሞ ነገር ድማ ክትሸይጥ ክትልውጥ ድማ ኣይፍቀድን እዩ ማለት እዩ። ከምቲ ነቢና ሙሓመድ ዓለይሂ ሰላቱ ወሰላም ዝበልዎ፣ "ኢነ ላሃ ኢዛ ሓረመ ዓላ ቀውሚን ኣክለ ሸይእን ሓረመ ተመነሁ።" ረብል ዓለሚን ንሓደ ነገር ንኽበልዕዋ እዚኣ ሓራም እያ እንተ ደኣ ኢልዋ፣ እቲ ካብኡ ዝርከብ ንግዲ፣ ካብኡ ዝርከብ ገንዘብ ድማ ሓራም እዩ ማለት እዩ። ኢዘን እቲ ሙሓረም ዝኾነ ኣብ ንግዲ ከተውዕሎ የብልካን ማለት እዩ። ነዓም፣ ካብቲ ሙሓረም ዝኾነ፣ እቲ ሓላል ዝኾነ መሚኻ ክትፈልጦ ከለኻ፣ ማእከሉሁ ሓላል ወመሽረቡሁ ሓላል ዝበልዎ፣ ሓደ ሰብ ዱዓ ክገብር ከሎ ዱዓ ናቱ ተቐባልነት ዝረክብ መዓስ እዩ? እታ ዝበልዓን ድሰትያን እንተ ደኣ ሓላል ኮይና ማለት እዩ። እንተ ደኣ ሓራም ትበልዕ ኮይንካ፣ ካብቲ መዋንዕ ኢጃበት ዱዓ እዩ። ዱዓ ጌርካ ረብል ዓለሚን እውን ኣይቅበለካን። ምኽንያቱ ሓላል ክትበልዕ እዩ ዘለካ ማለት እዩ። ስለዚ እዚ ናይ ንግዲ ጉዳይ ዝያዳ ስፍሕ ዝበለ ስለ ዝኾነ፣ ዝያዳ ኣስፍሕ ኣቢሎም ድገልጽዎ ኣብ ናይ ብዩዕ እዩ። ኢንሻ ኣላህ ብኢዝኒላሂ ተዓላ፣ ኣብቲ ድመጽእ እውን ብዝያዳ ክንትንትኖ ኢና። ክሳብ ኣብኡ ብኻሊእ ትሕዝቶ ንራኸብ። ነስተውዲዕኩሙላህ። ወሰለላሁ ወሰለመ ዓላ ነቢይና ሙሓመድ።